أدي إرتاوية أدي هو أدي إرتاوية بزبل ቀይ ባህር እኮ 30 ዓመት ነበርኛ እንጂ ቀይ ባህር ዛሬ 30 ዓመት ነው። የትናንትና ታሪክ ነው። የተፈጠረው ስህተት ትናንትና ነው። ነገ ይታረማል። ብዙ ከባድ ነው። የሺህ ዓመት ነው። ኢትዮጵያ ስለዚህ ፈለጠታ ያ ኤርትራ ነፃ ወጣ ሕሶት ይዝ ኤርትራ ደሲቃ ያን ኢትዮጵያ ሲዕራታ ዓለም አቀፍ ሕግ እኛን ይደግፈናል ማለት ዲስታንስ ፋክተር የሚሉት ነገር አላቸውና ከዛ የዓለም አቀፍ ሕግ ከሚያስቀምጠው የዲስታንስ ኤክስፔክቴሽን በታች ነው ኢትዮጵያ ያለችው። بزحلف سمونا بقرابة معلتات قدامي مستر أبي أحمد زيركبهم استفلالو يسبب سلطان إثيوبيا أبي قداي كيه بحري مقودس أرود بعصبن نا إيرترا ملكيتهم زتفلالو مجلسي كهبو خمس سنحو زفلت كوينو أبسون زون كتيلو مالو قدامي مستر أبي أحمد قداي أباي قدب هداسي عملكيتو كزاربن كله كومدما ميجر جنرال تشوما جمچو حفشاو زمدنا وتاي سراويت مكل خال عملكيتو أبي ذهبو مجلسي قداي عصب العلوان يرو أبي أحمد أبي قداي أباي قدب مس أما خاريو أتو دانيال كبرت أبتبوتا قدب كوينو بزقبرو بهاجراو تلفزيون أبي استزرق حزررب نقداي كيه بحري زال على خوينو يتقدم ميستر أباي نايشح عمتو قدايو فتحنايو نايك إيه بحرقن ناي تمالو قدايو زيت فترة جيجا تمال 3 عمتيو كن الرموينا قبل تزاريبو تترجمي قدايك إيه بحري ن إثيوبيا نهلونا حتى يقبل زيت سمع قداي ميسر أتو قدايك إيه بحري يكون قالوا زيت تقصو قدايات كاب أباي زون أسيوم قبل أغلي لقريتو إيرترا دحر 3 عامات برتاو تقادلو أبش حنج 1991 كاب قوبتا إثيوبيا حراوزيا أبش حنج 1993 دما بحقن الأولى والنزن زرقاقت ناس هاجر كوينا مع رخالوت هاجرات أب أجرو مدرخ تسريعة إذن ناس فلتجن أب مسروت علم لقو متكلاتن حقتات وعلاتن وتاي قدامي مسرابي قدم 3 عامات زت فترة جيجاوي زبلو بقليل كرميو مبالو حجونا زرارة بخوينو لو إذا خمديلون هالو أبي سراويت مكل خال تهاجر دايركتور زمدناتات وصاي وتهدراو متحبارن ميجر جنرال تشو مجمچو مس برايم زي تبع الميديا قريبو مجلسي أبي زهبلو كيه بحري واقع خنكفللو زيجب أنا يلو إتي جنرال كيه بحري ن إثيوبيا أقداس زخونلو مخنات 4 نتبات بمتكاس إثيوبيا بعصبة بلا مس كيه بحري زي أنح تاريخه متأثر هاجراو حجن أبي زفقدو رحكات بمهلاوا حجي يدقفنا يلو أبرسيو جنرال تشمع كيه بحري نبكال أكل كخيدن كله مسجاجر منجسيو أحلفو ذهبه بحزب زي تمرت مسجاجر منجس دما حلف النتي ولون بمبال نزقو داي مستوم فتوتنا يوم زبلهم وجنات يزرار بلو خمزلو تزاريبو سب السلطان إيرتراغن الأولوينتن مريتن بحرن إيرترا دحرنا يلعلي 5 عامات بوليتيكاون عدقاون كالسي بزتو كانت صفه وتهدرا عوز ترغاغص مخانو بفتوت زفقد وغن كما زي اللي بترغاغامي غليصوم يوم بانصارو ازي جنرال زهابو مغلصي دحر مولو سعرات ناي سرعه درغي اب استفلالي صفحات ناي توان منغس ኢትዮጵያ ዘገልግሉ ሰበ ስልጣኑን ነትናይ ሽዑ መንግስቲ ነቲ ኣብ ባይታ ዝነበረ ኸውንነት አፍልጦ ናይ መሃብ ተራጥራይ ከምስተጻወተ ኣብ استفلالي አጋጣሚታት ክገልጾ ተሰሚዖም እዮም ሓደ ካብዚኣቶም ገዲም ተገዳላይ ሕወሓት ነበር ኣብ እዋን ምስጋር ተወካሊ ትግራይ ኮይኑ ኣብ ፓርላማ ዝነበረ ዶክተር ገብረአብ በርነባ ኣብ ዝቀረበ እዋን ነዚ ዝደጋገም ዘሎ ሕቶ ኣመልኪቱ ኤርትራ ግዛኣት ጣልያንያ ነይራ ድሒሩ ድማ ናይ እንግሊዝ ድሒራ ድማ ብስ ኢትዮጵያ ብፌደሬሽን ናይ ባዕላ መንግስቲ ናይ ባዕላ ባንዴራ ናይ ባዕላ ቋንቋ ዘለዋ ኮይና ብፌደሬሽን ተጣቢቃ እዚኣ ድማ ሃይለ ስላሴ ጨዊዋ ብምባል ነቲ ግዛኣታዊ ንዶብን ውዕላትን ዘኽብር ቻርተር ውድብ ሓድነት ኣፍሪቃ ጠቂሱ ሞጊቱ ነይሩ ነዚ ተሓይዙ ዶክተር ገብረአብ ኢትዮጵያ ስለዝሃበታ ኤርትራ ነፃ ወፅያ ዝብል ዘረባ በመሰረቱ ሓሶትዩ ብምባል ሕቶ ሃገር ኤርትራ ሕጋውን መሰረት ዝነበሮን ምዃኑን ኣስሚሩሉ እዚ ኮይኑ ድማ ጉዳይ ኤርትራ በመሰረቱ በመንግስቲ ዘይኮነስ ብኹናቱ ተወዲዩ ኤርትራ በኃይል ሲዒሮም እዮም ናጽነት አረጋግጾም እቲ ካልእ ጽምብል ጥራይ ነይሩ ኢሉ ሜጀር ጀነራል ገመቹ ኣብ መግለጺኡ ኣገዳስነት ቀይሕ ባሕሪ ንህልውና ጸጥታ ኣገዳሲ ምዃኑ ብምግላጽ ኣብቲ ኣብ ባሕሪ ዝውንጨፉ ዝትኮሱን ከተማታት ርእሰ ከተማታትን ከይተረፈ ክሃርሙ ዝኽእሉ ርሕቀት ዝትኮሱ ስለ ዘለው ኣብ ኮንካ ጥራይኻ ክትከላኸሎም እትኽእል ዝብል ምጉት ኣልዒሉ እቲ ዝበሎ ግን ካብ መን ይኽትኮሶም ኣየነጸረን ኣብ ርእሲኡ ነዚ ጉዳይ ዝምልከቶም ብዝርዝር ነቕርበሎምን ነረድኦምን ኣለና ዝበሎም ፈተውቱን በዓል መን ምዃኖም ጀነራል ገመቹ ኣይጠቐሶምን ፕሬዝደንት ኤርትራ ኣብ ዝቐረበ እዋን ኣብ ዝገብሮ ቃለ መሕተት ነቲ ብተደጋጋሚ ብወገን ኢትዮጵያ ዝለዓል ዘሎ ሕቶ ኣፍ ደገ ባሕሪ ዝምልከት ሰፊሕ ምላሽ ከም ዝሃበ ዝከር ኮይኑ ብቐንዱ እቲ ብመንግስቲ ኢትዮጵያ ዝስማዕ ዘሎ መግለፂታት ናይ ባህልቱ ናቶም ኣጀንዳ ኣይኮነን ክብል ታሪኻዊ ነጥብታት ተጠቒሱ ነይሩ
እቲ ቀንዲ ጠንቂ ድማ እቲ ኣብታ ሃገር ይኹን ኣብቲ ዞባ ሰፊሕ ዝነበረ ተስፋ ባህግን ስለ ዝበነነ ካብኡ ንምህዳም ተባሂሉ ዝተፈጥረ ኩነታት እዩ ክብል ገሊፅዎ። ፕረዚደንት ኢሳያስ ኣብዚ ጉዳይ እቲ ኣሜሪካ ኣብ ጎድና ኣላ እናተባህለ ዝተዋህበ መግለፂታት ሓቅነት ከም ዘይብሉ ብምግላጽ ፕረዚደንት ኢማራት ዘካይዱ ዘሎ ውልቃዊ ዕንደራ ምዃኑ ገሊጹ ምንባሩ ኣይርስዕን። ኤርትራውያን ከዓ ንኢትዮጵያ ስዒሮም እዮም ነፃ ወፅኦም ስዒሮም እዮም ነታ ኢትዮጵያ መንግስቲ ንደርጊ ስዒሮም ኣበይ ኣብ ኤርትራ ኣብ ኢትዮጵያ ኮኑ ስዒሮም ኣብ ኢትዮጵያ ሰዓራ ይወደብ ኣብ ዓድና ሰዓርና ንሕና ኢና ኢትዮጵያውያን ኢና ኢትዮጵያውያን ስለ ኢትዮጵያ ትባል ዓዲ ስለ ዘላ ኤርትራ ናይ ጣልያን ኮሎኒ እያ ነይራ ደድሕሪኡ ናይ እንግሊዝ ኮይና ደድሕሪኡ ብፌደሬሽን ምስ ኢትዮጵያ ብፌደሬሽን ናይ ባዕላ መንግስቲ ዘለዋ ናይ ባዕላ ባንዴራ ናይ ባዕላ ኦፊሻል ላንጉዌጅ ዘለዋ ብፌደሬሽን ተጣቢቃ እዚኣ አፄ ኃይለ ሥላሴ ናይ ኢትዮጵያ ንጉስ ጫውያማ ኢትዮጵያ ስለ ዝፈለጠታ እያ ኤርትራ ነፃ ወፅያ ሕሶት እዩ ኤርትራ ደሲቃ እያ ንኢትዮጵያ ስዒራታ ደሲቃ ብብሔረታዊ ቃልስማ ህዝቢ ኤርትራ ተላዒሉ 30 ዓመት ተቃሊሱ ቀጥቂጡ ኣውፅዋ ካብ ስዒሮም እዮም ደፋክቶ ሕጋዊ ልባስ ዝሃቦም ዩናይትድ ኔሽን እውን አፍሪካን ዩኒየን እውን ኢትዮጵያ እውን ታሕጋዊ ያፍሉጠ ሂቦም እዮም ኢትዮጵያ ካብ ሃገራት ምስኣ ስለ ዝነበረት ቅድሚ ኩሉ መሃባ ምንም ፀገም ይብሉን ካሊእ ዝለዓል ሕቶ ምንታንታ ፖርት ተባሂላ ድያ ዓሰብ ናትና እያ ግዛም ዛዕ ዝበሃል ኣበይ ዘሎ ዓሰብ ናትና ኣበያና ሕጊ ኣበያና ውዕል የለ ኣይነበረን ዓሶን ናትና ኣይነበረን ዓሰብ ክትውን ተደልያ ሕዛ ናይ ሕዚ ናይ ኣብይ ኢትዮጵያ ከዓ ትዋጋእ እዩ ዘለዋ ተዋጊኣ ክትስዕራ እየ ዘለዋ ክተጥፍኣ እየ ዘለዋ ከምቲ ንዓና ከጥፍኡና ዝደልዩ ንኤርትራ እውን ከጥፍዋ እዮም ዘለዉ እምበር ኤርትራ ወስቑ ኢለ ይርእ ቅድሚ ሕዚ እውን ከምዚ ስዕሮም ኣብዎም እዩ ካልኣይ ክድገሙ ተደልዮ እውን ክደግሞም እዩ ሳልሳይ ራብዓይ እውን ክደግሞም እዩ ከምኡ ጌርካ ህዝቢ ኣይመራሕን ስለዚ ውዱእ ነገር እዩ ነይሩ ኣነ ኮ ተወካል ናይ ትግራይ እየ ነይረ ኣብ እዋን ስግግር ኣነ ነቲ 10 ኣባላት ናይ ፓርላማ ነይሮም ካብቶም 10 ኣባላት ናይ ስግግር እዋን ፓርላማ ኣነ ሓደ እየ ኔኹኮው ናይ ኤርትራ ነፃነት ተወሰነ ኢለካ ተወሰነ ብኩናት እዩ ወይ እዚ ክነንብበ እንደልን ወይ ብድሓር እቲ ስቁኢሉ ሰሪሞንያል እዩ ነይሩ ኤርትራ ተቃሊሳ እያ ነፃ ወፅያ ደም ከፊላ እያ ወፅያ ንናደው እዚ ዶ እንታይ ኣገራቶም ነቕፋ ትነቕፋ ዝብል ቅርሺ ንምንታይ ዲ ወፅዮ ስለካ ነጥበ መቀይሮ ናደው እዚ ኣብ ናቕፋ ነጥበ መቀይሮ ገይራ ደምሲሳቶ ንሱ ምስ ተደምሰሰ ኢና ንሕና እውን ናይቲ ናደው ድምሰሳ ኣብ ኤርትራ ንዓና ረብሓ ነይርዎ ተዳኺሙልና ኣሎ ፃላኢ ማለት እዩ ኣብ 604 ከዓ ወሲኽናሉ ኮምፕሊትሊ ዓነውነው እዩ እምበር ተዛቲኻ ከምቶም ሓይልታት ትምክሕቲ ንተጋሩ ከፅልሙ ንሕወሓት ከፅልሙ ንመለስ ከፅልሙ መለስ እውን ብውልቁ እንታይ ተረፈ ኣዲኡ ኤርትራዊት እያ ብዝብል ክፅልሙ ዝብልዎ ኩሉ ዘረባታት ንሶሻል ሚድያ ይጠቅም ይኾን እዩ ከም ሓቂ ግን ከም ትሩዝ ሓቅነት የብሉን ስኡል ሓሳር ዘረባ ሕሶት ቅጥፍና ተንኮል እዩ ፀረ ህዝቢ እዩ ህዝቢ ኤርትራማ ደቁ ከፊሉ ተቃሊሱ ንመንግስቲ ኢትዮጵያ ደሲቁ የውፅዋ ከምኡ ገይራ ሓራ ዝወፀት ኤርትራ እምበር ብትኳዎ ብሰናይ ድልየት ናይ ቲፒኤልኤፍ ሰናይ ድልየት ናይ መለስ ዜናዊ ሰናይ ድልየት ናይ ሽዑ ዝነበርና ስግር መንግስቲ ዝነበርና ኣይኮነን ኮይኑ ኤርትራ ተቃሊሳ 30 ዓመት ተቃሊሳ እያ ባዕላ ኣብ ባይታ ዝነበረት ሓቂ እዩ ሪኮግናይዝ ገይሩ መንግስቲ ኢትዮጵያ ብድሕሪኡ ሰናይ ዝብልና ክህልወና ንሓዋሩ በሰላ ከይንገድፍ ሳልሳይ ካልኣይ ራብዓይ ሓምሻይ ኩናት ከይንዋጋእ እንታይ ንግበር ኢልካ ምዝታይ ነይሩ ዶ ኣይነበረን ኣይፈልጥን ኣነ ይነበርኩ ነው ብኡ ደረጃ ይነበርኩ ግን ተዝህሉ ግን ብተመረፀ ይብልኣን ሕዚ ክሪኦ ከሎ ተዝህሉ እሞ ይህን ተዝህሉ ፅቡቅ ጉርብትና መሃለወና ምስ ኤርትራ